ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንሎሚ ክልተ ትሕዝቶ ዘካተተ መደባት ከምዚ እውን ኣሎ ኣዳሊናዮ ኣለና። ሓደ ብሓደ ናባኹም ከነቕርቦ ኢና። ንስኻትኩም ብጊደኹም እውን ከምዚ ኣሎ ድዩ እናበልኩም ካልእ ሓበሬታ ክትረኽቡን ሓደሽቲ ትሕዝቶ መደባትና ኣብ እዋኑ ንኽትከታተሉን ሳብስክራይብ፣ ሼር፣ ላይክ እናገበርኩም ሰዓቡና። ኣብ ናይ ሎሚ ትሕዝቶና ሕቶ ኣቐዲምና ኢና መደብና ክንፍልሞ። ኣብዛ ዓለም ከም ልቢ፣ ሳምቡእ ዝኣመሰሉ ህዋሳት ደጊሙ ዘብቁል እንስሳ ከም ዘሎ ትፈልጡ ዶ? ዝብል ቀዳማይ ሕቶ ክኸውን እንከሎ፣ ብፋጻ ዝረዳድኡ ወይ ቋንቋ ፋጻ ዘለዎም ዓዲ ከም ዘለዉ ትፈልጡ ዶ ዝብል ድማ ካልኣይ ሕቶና እዩ። ንመልሱ ተኸታተሉ። ብቋንቋ ፋጻ እትረዳዳእ ዓዲ። ኣብ ጎቦታት ተደኪና ኣብ ገማግም ጸሊም ባሕሪ ናይ ቱርኪ ኣብ እትርከብ ቁሸት እዩ። ኣብዛ ቁሸት ነበርታ ክሳዕ ሕጂ ኣብታ ስንጭሮ ብፋጻ እዮም ዘረዳድኡ። እቲ ዝርርብ ከምዚ ብዘይ ቃላት እንገብሮ "ሄይ ንስኻ" ማለት ኣይኮነን። ነበርቲ እዛ ቁሸት ቋንቋ ርግቢት ኢሎም ብዝጽውዕዎ ከበሮ እዝኒ ብዝቐድድ ፋጻ ስሩዕ ናይ ቱርኪ ቋንቋ ይዛረቡ። እዛ ቁሸት ኩስኮያ ትበሃል። ኣብዛ ዓዲ ድማ ቆጽሊ ሻሂ፣ በንጅር፣ ኣእካል፣ ካልእ ዘራእትን ጥሪትን እናካየዱ ዝነብሩ ሓረስቶት ይቕመጥዋ። ኣደኻኹና እዛ ደሴት ብናይ ቱርኪ መዐቀኒ ዘይልሙድ እዩ። ንብረታ እውን ብኻልኦት ቱርካውያን ከም ጊንጥታት እዮም ዝረኣዩ። ነበርቲ እዛ ቁሸት ለጋሳትን ተቐበልቲ ጋሻን እዮም። ነዚ መጽናዕቲ ከነካይድ ናብ ኩስኮይ ምስ ከድና ጓል 60 ዓመት ካኪር እያ ተቐቢላትና። ኣብ ገዛኣ እናኣንገደትና ድማ በቲ ካልእ ሸነኽ ናይቲ ስንጭሮ ድምጺ ተኹሲ ሰሚዕና ሰንበድና። ንሳ ግን ፍሽኽ ኢላ ጠመተትና። ድሕሪ ሒደት ካልኢታት ድማ በቲ ዝነበርናዮ ሸነኽ ኣድራጋ ጠያይት ተተኮሰ። እዚ ድምጺ ዝርርብ እዩ ነይሩ። እዚ ቃላት ዘይብሉ ዝርርብ ሎሚ ዳርጋ ሞይቱ እዩ። ፋጻ እዩ መረዳድኢ። ካኪራ ንቋንቋ ፋጻ ብኸመይ ከም ዝመለኸቶ ከተረድኣና እንከላ፣ ኣባሓጎታታ ሒዞሞ ብምጽናሕ ኣብ ንእስነታ ናብኣ ከም ዘሰጋገርዎ ትገልጽ። ካኪራ ወሲኻ፣ ብፋጻ ምስ ጎረቤትካ ድላይካ ክትበሃሃል ትኽእል ኢኻ። ጽባሕ ዓጺድ ኣለኒ እሞ ክትሕግዘኒ፣ ወይ ድማ ሞት ምስ ዘጋጥም ንቐብሪ ዝምልከት ብፋጻ ንመላእ ሕብረተሰብ እዚ ስንጭሮ ከተባጽሕ ትኽእል ትብል። እዛ ተዛራቢት ኣዳ ብፋጻ ክትዛረቦም ዘይብልካ ነገራት ከም ዘለዉ እውን ተረድእ። ክትተሓዝ ወይ ክትፍለጥ ስለ እትኽእል ብፋጻ ፈጺምካ ፍቕራዊ ጉዳያት ኣይትዛረብን ኢኻ ትብል ፍሽኽ እናበለት። ነዚ መጽናዕቲ ዘካየደ ጉጅለ ሓቅነት እዚ ቋንቋ ንምርዳእ ሓደ መጽናዕቲ ከካይድ ወጢኑ። ንካኪራ ብፋጻ ክትዛረብ ነገርዋ። ካኪራ ክልተ ዝተሓላለኸ ሓረግ ምስ ተዛረበት፣ ቀዲምካ ዝተዳለወ ኮድ ድዩ ወላስ ሓቀኛ ቋንቋ ንምርግጋጽ፣ ኣቦ ወንበር ማሕበር ኩሲኪ ቋንቋ ረጋቢ ዝኾነ ሃሊል ሲንዳክ ቅድሚ ሕጂ ናብ ዘይፈልጦ ሰብ ናብ ከተማ ኢስታንቡል ደወለ። ብዘይ ጸገም ስለ ዝተረድኦ ሓቅነት እዚ ቋንቋ ክረጋገጽ ተኻእለ። ከም ኣብ ደሴታት ካናሪ ኣብ ዝኣመሰላ ክፋል ዓለም እዚ ናይ ረጋቢት ቋንቋ ይርከብ እዩ። እንተኾነ እዚ ናይ ቱርኪ ቋንቋ እዩ ንኽኢላታት ባዮሳይኮሎጂ መሲጡ ዝርከብ። ነዚ ናይዚ ቋንቋ መጽናዕቲ ዘካየደ ክኢላ ጋንቱሩካን ዝተባህለ ምሁር ዝርርባዊ ቋንቋ ብጸጋማይ ሄምስፌር ናይ ሓንጎል ክሰላሰል እንከሎ፣ ሙዚቃ ድማ ብየማናይ ሸነኽ ይምስራሕ። እዚ ከምዚ ኢሉ እንከሎ፣ ቃናታት ንምልላይ ሳሕቲ ምድርራብ የጋጥም እኳ እንተኾነ፣ መብዛሕትኡ ግዜ ግን ተፈላልዩ ዝሰላሰል ይብል። ኣብዚ ድማ ሓደ ሕቶ ክብገስ ይቕስብ። ኣእምሮና ከመይ ኢሉ ንቋንቋ ፋጻ ኣብ ክንዲ ዝርርባዊ ቃላት ክምስርሖ ክኢሉ ዝብል። ጋንቱርካን ነዚ ናይ ጸጋማይን የማናይን ሄሚስፈር ናይ ሓንጎልና ብግቡእ ክርዳእ ግብራዊ መጽናዕቲ ንምክያድ መሳርሒታቱ ሒዙ ናብ ኩስኩይ ተጓዕዘ። ሄድፎንን መቕረጺ ድምጺ ሪከርደርን ብምግባር ናይ ቱርኪ ቋንቋን ናይ ፋጻን ቋንቋን ብማዕረ ንኽሰምዖ ወሰነ። እቶም ነበርቲ እዚ ቁሸት ነቲ ናይ ቱርኪ ቋንቋ ከም ኩሉ ሰብ ምስ ሰምዐ ዝህቦ ግብረ መልሲ ክህብሉ ክኢሎም። ነዚ መጽናዕቲ ኣደናቒ ዝገብሮ ግን ብኽልቲኡ እዝኖም ክሰምዑ ምስ ተገብረ እዩ። ሰባት ብኽልቲኡ እዝንና ክንሰምዕ እንተ ንፍትን፣ ነቲ ብየማናይ ሸነኽ እዝንና ዝመጽእ ቋንቋ ኢና ንሰምዕ። ምኽንያቱ ምስማዕ ቋንቋ ብጸጋማይ ሄሚስፈር ናይ ሓንጎልና ስለ ዝመሓደር። ንጋንቱርካን ዘገረሞ ድማ ኣብዚ እዩ። ንነበርቲ እዛ ቁሸት ናይ ፋጻ ደሃይ ከስምዑ ምስ ገበሮም ብኽልቲኡ እዝኖም ብማዕረ ሰሚዖሞ። ክልቲኦም ሄሚስፌር ሚዛናዊ ኣገልግሎት ክህቡ ይኽእሉ እዮም። ስለዚ ብእንዛረቦ መንገዲ ወይ ኣገባብ ሄሚስፌር ናይ ሓንጎልና ኣብ መስርሕ ቋንቋ ዝተፈላለየ ናይ ዕዮ መስርሕ ክማቐል ይኽእል እዩ ክብል መግለጺ ሂቡ። ነዚ ናይ ጋንቱርካን ርኽበት ናብ ግብራዊ ዓለም ንምስግጋር ዘኽእል መንገዲ ሃሰው ንምባል እውን ሓሳብ ቀሪቡ። እዚ ሓሳብ ቋንቋ ፋጻ ንኽልቲኡ ሄሚስፌር ሓንጎልና የስርሕ ካብ ኮነ፣ ብሕማም ወቕዒ ተጠቒዖም ጸጋማይ ሄሚስፌር ናይ ሓንጎሎም ስለ ዝተተንከፈ ምዝራብ ዝሽገሩ ወገናት በዚ ናይ ፋጻ ኣገባብ ክፍወስሉ ዝኽእሉ ኣገባብ ሃሰው ምባል ዝብል እዩ። ንሓደ ናብርኡ ንሓደ ፈውሱ ዝበሃልሲ ከምዚ እዩ። ህዋሳቱ ደጊሙ ዘብቁል እንስሳ ኣካሱ ላህትሁል እዩ ዝበሃል። እቲ ንጠበቕ ዝመስል ምድረማያዊ እንስሳ እዩ። ስሙ ክትርጎም እንከሎ ነቲ ናይ ንግስነት ኣስተክ ናይ ሓውን በርቅን ኣምላኽ ጸሎትሎ ስዒቡ ዝተዋህቦ እዩ። ጸሎትሎ ብተወሳኺ ምስ ከልቢ ምትእስሳር ኣለዎ። ኣትል ብቋንቋ ኣስተክ ማይ ክትርጎም እንከሎ ኣካሱ ላህትሁል ሓደ ሓደ ግዜ ከልቢ ማይ ይበሃል እዩ። እዚ እንስሳ ላርቫ እንከሎ ኣብ መሬት ድሕሪ ምቕማጥ ዝበዝሐ ካብ ዕድሚኡ ድማ ኣብ ማይ የሕልፎ። እዚ ምድረማያዊ እንስሳ ዝበዝሑ ጸሊም ወይ ሓበጀራዊ ሕብሪ ክህልዎም እንከሎ ሳሕቲ እውን ጻዕዳ ዝሕብሮም ይርከቡ እዮም። ኦክስጅን ንምስሓብ ዘኽእሎም ብክልቲኡ ሸነኽ ርእሶም ቆጽላዊ ጊልስ ክህልዎም እንከሎ ጎበዝ ድማ ሳምቡ ኣለዎም። እዚ እንስሳ ኣብ ፈለማ እግሪ ዘይብሎም ኮይኖም ክውለዱ እንከለዉ ድሕሪ ገለ ሰሙናት ግን እግሪ የብቅሉ። ነዞም እንስሳታት ኣድናቖት ዘውሃቦም ወይ ፍሉይነት ዝገብሮም ግን እቲ ደጊሙ ህዋሳቱ ናይ ምብቋል ዓቕሚ እዩ። እዚ ምድረማያዊ እንስሳ ከም ዓንዲ ሕቖ፣ ሳምቡእ፣ ልቢ ዝኣመሰሉ ህዋሳት ደጊሙ ከብቁል ይኽእል ምዃኑ እዩ። ኣብ ገለገለ ጽሑፋት እውን እዚ ደጊምካ ናይ ምብቋል መስርሕ ሓሙሽተ ግዜ ክገብሮ ይኽእል ምዃኑ ይግለጽ እዩ። ካልእ ንኽኢላታት ሕክምና ኣድናቖት ዝፈጠረሎም ድማ እዚ ምድረማያዊ እንስሳ ሓደ ዓሌት እዚ እንስሳ ካብቲ ካልእ ብዘይ ዝኾነ ምንጻግ ልብን መሓውርን ከብቁል ይኽእል ምዃኑ እዩ። እዞም እንስሳታት ሓሳኹን ንኣሽቱ ዓሳሳትን ዝበልዑ በላዕቲ ስጋ ኮይኖም ካብ 10 ክሳብ 15 ዓመት ብህይወት ክጸንሑ ይኽእሉ እዮም። ብዘለዎም ፍሉይ መልክዕን ባህርን ኣብ ኣኳዋተር ኣብ ገዛ ንመጽናዕቲ ኣብ ላቦራቶሪ ይተሓዙ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ዝተፈላለየ ትሕዝቶና ናባኹም እነብለሉ መደብ ከም ዝውን ኣሎ በዚ ክንዛዝም ኢና። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ ኣብ ኤርትራ ኣተኩሮ ብምግባር ዝተፈላለየ ይበቂዖም ዝበልናዮም መደባት ናባኹም እነቕርበሉ መደብ እዩ። ሓደሽቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኸበና እናበልና ንሰናበተኩም። ብሩኽ ቀነ። ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።